ሰላም ሰላም ክቡራት ተኸታተልቲ ነዛ ቻናለይ፣ ከመይ ቀኒኹም? ከመይ ኣለኹም? ሳባ እየ። ሕጂ ከዓ ብሓዳሽ ቪድዮ መፂእኩም ኣለኹ። ናይ ሎማዓንቲ ቪድዮ ከዓ ከምዚ ብርእሲ ዝረኣኹሞ ናይ መጀመርያ ፔቸክ ካብ ዩቱብ ተቐቢለ ኣለኹ። ስለዚ ንዕኡ ሼር ክገብረኩም እየ መፂእ ዘለኹ። ምክንያቱ መጀመርያ ክጅምር ከለኹ ናይ ዩቱብ ኣከፋፍላ ብዙሕ ኣይርድኣኒ ነይሩ። ሕጂ ንዓኹም ሼር ክገብረኩም፣ ክጅምር ትሓስቡ ተኾንኩም ከመይ ኢለ ይሓስቦ፣ የዋፅኣኩም ድዩ ኣይዋፅኣኩምኒ ሼር ክገብረኩም እየ መፂአ። ናብቲ ቪድዮ ከስግረኩም እየ ማለት እዩ። መጀመርያ ክንፈልጦ ዘለና ዩቱብ ሞኔታይዝ ክትከውን ማለት እዩ ናቶም ፓርትነር ክትከውን ክልተ ነገራት እዮም ዘድልዩና። ክልተ ነገራት ከዓ 4000 ሰዓታት ክረኣየልና ኣለዎ። ከም ካልኣይ ከዓ 1000 ሳብስክራይበርስ ክንረክብ ኣለና ማለት እዩ። እዚ ማለት 4000 ኣዋርስ ብጣዕሚ ብዙሕ እዩ። ምክንያቱ ሰብ ብሚኒት እዩ ዝርኢ። ሓንቲ ቪድዮስ እንተነውሐት 10 ሚኒት ገለገለ እያ ትኸውን። 4000 ኣዋርስ ክንብል ተኮይና ክንደይ ንብል ኣለና ማለት እዩ? እዚ 4000 ኣዋርስ ኣብ ውሽጢ ዓመት ኢና፣ 12 ማንዝስ እዮም ዝህቡኻ፣ ኣብኡ ክትበፅሖ ኣለካ ማለት እዩ። እንድሕር ደይ በፂሕካዮ ግን ከም ብሓድሽ ኢኻ ትጅምር። ኣብ ናተይ ቻነል ክዛረብ ተኮይነ ቀልጢፈ ሞኔታይዝ ኮይነ ማለት ኣብ መጀመርያ ወርሒ 4 ሽዑ ኣፕሎድ ገይረያ ናተይ መጀመርያ ቪድዮ። ዳሕራይ ኣብ ውሽጢ 3 ወርሒ፣ ያ፣ 3 ወርሒ 4 ወርሒ ኣብ ጁላይ ከዓ፣ ጁላይ 19 ከዓ ተቐቢሎም ማለት እዩ። ከምኡ ኣይተፀበኹን ነይረ ኣክቹዋሊ። ኣምላኽ መስገን ግን ቅድሚ 12 ወርሒ ተቐቢሎምኒ ማለት እዩ። እቲ 4000 ኣዋርስ፣ እቲ 1000 ሳብስክራይበርስ በፂሐዮ ማለት እዩ። እቲ 1000 ሳብስክራይበርስ ካብ መጀመርያ እውን ቀልጢፈ በፂሐ ነይረ። እቲ 4000 ኣዋርስ ግን ከም ዝበልኩኹም ብሚኒት ስለ ዝኾነ ሰብ ዝሪኦ፣ ብምሉእ ኣይኮነን ሰብ ዝሪኤልካ። ማክሲመም ዝሪኤልካ ኣብ ቪድዮኻ 3 ሚኒት 4 ሚኒት እዩ እቲ ሰብ ኢንተረስት ኮይኑ ዝሪኦ ማለት እዩ። ስለዚ ናብኡ ንክትበፅሕ ብጣዕሚ ብጣዕሚ ብዙሕ ኣዋርስ ዘድልየካ። ኣነ መጀመርያ ምስ ጀመርኩስ ኦ ማይ ጋድ ክበፅሕ ዲኻ ገለገለ ኢለ ነይረ ማለት እዩ። ስለዚ ብጣዕሚ ዓቕሊ ይሓትት እዩ ማለት እዩ። ቀልጢፍካ ትበፅሖ ነገር ኣይኮነን። ንገሊኡ ሰብ ዓመት ክወስደሉ ይኽእል፣ ንገሊኡ ሰብ 2 ዓመት፣ ንገሊኡ ከዓ ኣብ ውሽጢ ኣዋርሕ ቀልጢፉ ከበፅሖ ይኽእል ማለት እዩ። ኣብዚ ምስ በፃሕካ፣ እዚ ሞኔታይዝ ምስ ኮንካ ሽዑ እንታይ ኢኻ ትኸውን? ኣድቨርታይዝ ክትገብር ይፍቀደልካ ማለት እዩ። እዚ ቪድዮ እንዳረኣኹም ከለኹም ኣብ ዩቱብ ኣብ መንጎ እንዳቆረፀ ሬክላማ ዝመፀኩም ንሱ ማለት እዩ። ንዑ ክትገብር ኣብ ናትካ ፕላትፎርምስ ብሓፂሩ ኣድቨርታይዘር ኮይንካ ኣለኻ ማለት እዩ። ስለዚ ንሶም ይኸፍሉኻ ማለት እዩ። ዩቱብ ናቶም ገንዘብ ይቆርፁ፣ 55 ፐርሰንት ገለ ይመስለኒ። ንስኻ ከዓ እቲ ዝተረፈ ከዓ ንዓኻ ይኸፍሉኻ፣ እቲ ዝኸፍል ዘሎ ኣድቨርታይዘር ማለት። ስለዚ ናትካ ፕላትፎርም፣ ናትካ ኣድቨርታይዝ ትገብረሉ ሜድያ ትፈጥር ኣለኻ ማለት። ስለዚ ብጣዕሚ ቢግ ኦፖርቹኒቲ ማለት እዩ፣ ስፔሻሊ እንድሕር ተዓዊትካሉ ማለት እዩ። ገንዘብ ኣለዎ ዶ ኢልና እንድሕር ሓሲብና፣ ገንዘብ ኣብ ክጅምር ከለኻ እኮ ብዙሕ ኣይኮነን፣ ግን ንነዊሕ ተርም እንድሕር ርኢካዮ ክጅምር። ሕጂ ኣነ ኣብታ መጀመርያ ፔቸክ ተኸፊለያ ዘለኹ 191 ድዩ ገለ መፂኒ ኣሎ ማለት እዩ። 191 ዩቱብ ከፊልኒ ኣሎ። ስለዚ እቲ ገንዘብ ብዙሕ ኣይኮነን፣ ስፔሻሊ ምስቲ ፃዕሪ ትገብሮ፣ ቪድዮ ኣፕሎድ ክትገብር ግዜ ዝወስደልካ ገለገለ ብዙሕ ኣይኮነን። ግን ሕጂ ጀማሪ ስለ ዝኾንኩ ኣነ ከም ተፀበኹኻ ኣትሊስት ኣብዚ ውሽጢ ዓመት ብዘይ ገንዘብ ዝኾነ እንድሕር ሞኔታይዝ ኮይነ ናቶም ፓርትነር ኮይነ ብድሕሪኡ ግን ኣብ ኣፕሎድ ዝገበርክዎ ቪድዮ ገንዘብ ይገብር ኣለኹ ማለት። ስለዚ ኤቭሪ ቪድዮ ሕጂ እንድሕር ፅዒነያ እንድሕር ተረኣየትለይ ከዓ ከመይ ገይሮም እዮም ዝኸፍሉኒ? 1000 ሰባት፣ CPM ዝበሃል ኣሎ፣ ካብ 2 ቅርሺ ክሳብ 100፣ 200 ዝበፅሑ ኣለዉ። ናትካ CPM ይፈላለ ማለት እዩ። በቲ እቲ ሰብ ዝርእየልካ ቦታ፣ ዕድመ፣ ብዙሕ ነገራት ኣለዎ ፅልዋ። ክንደይ ሰዓታት ይሪኦ፣ ክንደይ ሚኒት ኣብቲ ቪድዮኻ ሰብ ይርኢ፣ ብኡ ወሲኖም ዝኸፍሉኻ ማለት እዩ። ስለዚ ካብቲ ሎወር 2 ቅርሺ ይመስለኒ፣ ከማን ቅርሺ ገለገለ ዝበፅሑ ይህልዎ ኮነ እዮም። ናተይ ሕጂ 7 ቅርሺ ገለ እዩ እቲ ናተይ CPM ማለት እዩ። እቲ ትዛረበሉ ቶፒክ ከዓ ብጣዕሚ ኣገዳሲ እዩ። ብዛዕባ ቢዝነስ፣ ብዛዕባ ገንዘብ ዘምፅእ ብሓፂሩ ድሕሪ ትዛረብ ኣለኻ፣ ሞስት ፕሮባብሊ እቶም ዝርእዩ ዘለዉ ሰባት ከዓ ፋይናንሻሊ ስቴብል ዝኾኑ ወይ ከዓ ዝኾነ ነገር ክገዝኡ ዝኽእሉ ስለ ዝኾኑ እቶም ኣብኡ ዝመፅእ ኣድቨርታይዝ ክብር ዝበለ ይኸፍሉ ማለት፣ ንስኻ ከዓ ብዝሕ ዝበለ ገንዘብ ትኽፈል ማለት እዩ። እንድሕር ከምዚ ንቆልዑ ዝዓለመ መደብ ወይ ከዓ ከምዚ ናይ ጆክ ገለ ተኮይኑ ግን ኣብኡ ዝመፅእ ሰብ ገንዘብ ብዙሕ ስፐንድ ክገብር ዘይክእል ኢሎም ስለ ዝሓስብዎ ብዙሕ ኣይትኽፈልን ኢኻ ማለት እዩ። ስለዚ እቲ ኮንተንት ተቕርቦ ከዓ ክንደይ ከም ትኽፈል ይውስነካ እዩ ማለት እዩ። ሕጂ ኣብ ከምዚኦም ረቋሒታት ዝተመርኮሰ እዩ ማለት እዩ። ኦቨርኦል ግን ደሓን እዩ ማለት ከም ጀማሪት ኣነ ኣይፀላእክዎን። ምክንያቱ ስራሐይ ገዲፈ ኣይኮንኩን ነዚ ስራሕ እዚ ዝሰርሖ ዘለኹ። ኣብ ዝጠዓመኒ፣ ኣብ ደስ ዝበለኒ፣ ዝኾነ ኣይድያ ድመፀኒ ንሰብ ሸር ይገብሮ ኣለኹ ማለት እዩ። ጀማሪ ስለ ዘለኹ ንዝመፅእ ከዓ ክዓቢ ኢለ ስለ ዝሓስብ፣ ካልኣይ ከዓ በቲ ናይ ጉግል በቲ ዩቲዩብ ዝኸፍሉኒ ጥራይ ዘይኮነ፣ ካልእ ካልእ ነገራት፣ ካልእ ቢዝነስ ክትገብር ትኽእል፣ ስፖንሰር ክትረክብ ትኽእል፣ ብዙሕ ነገራት ስለ ዘለዎ፣ ንዕኡ ርኢኻ ትብሎ ማለት እዩ። እምበር ኣብቲ መጀመርያ ብዙሕ ገንዘብ ኣለዎ ኢለ ኣይሓስብን ማለት እዩ። ካልእ ከም ዝሰራሕካዮ ኢኻ። ሕጂ ኣነ ሓቂ ዘረባ ብዙሕ ኣፕሎድ ኣይገብርን እየ። ኣብ ወርሒ ፀኒሐ ኣብ 2 ወርሒ፣ ሓደ ሓደ ግዜ ከዓ ቀልጢፈ ኣፕሎድ ገብር ማለት እዩ። ስለዚ ቀፃሊ ኣፕሎድ ክትገብር ኣለካ። ኩሉ ሻዕ እንድሕር ትብል ከለካ እቲ ሰባት ከዓ ይርእዩልካ ኣለዉ። እቲ ዩቲዩብ ከዓ ነቶም ሰባት ሪኮመንድ ይገብሮ ኣሎ ማለት እዩ። ስለዚ ገንዘብ ትገብር ኣለካ ማለት እዩ። ናትካ መንፈዓት ከዓ የድልየካ እዩ። ስራሕ እዩ ብሓፂሩ ኣለካ ማለት እዩ። ሕጂ ኣነ ቁሩብ ኣብ ሕምቀት ኣለኒ። ፖስት ኣይገብርኒ ኣብ ወርሒ ገለ ጠፊኤ፣ ዋላ እቲ ዩቲዩብ እውን ንባዕሎም ገንዘብ ክገብሩ ስለ ዝደልዩ ናቶም ፓርትነር ስለ ዝኾንካ ንስኻ ገንዘብ ተጌርካ እዮም ገንዘብ ዝገብሩ። ስለዚ ዋላ ንሶም ገንዘብ ክገብሩ ስለ ዝደልዩ እንድሕር ሲልካ ጠፊእካ መንጎ ትመፅእ ኮንካ ነቲ ናትካ ቪድዮ እውን ነቲ ሰብ ሪኮመንድ ኣይገብርዎን እዮም። ስለዚ ንኣብነት ሞባይልኩም ክትከፍትዎ ከለኹም ናተይ ቪድዮ እንድሕር መፂኩም እቲ ዩቱብ ሪኮመንድ ገብሮ ኣሎ ማለት እዩ። ንስኹም ተፈቲኹማ እንድሕር በሊዕኹማ ንኻልእ ሰብ ከምኡ እንዳገበረ ይብል ማለት እዩ። ጠፊአ ነይረ እንድሕር መፅእ ኣለኹ ግን ንሶም እውን እቲ ቪድዮ ሪኮመንድ ኣይገብርዎን እዩ ማለት እዩ። እንተሰሪሕካ ብዙሕ ቪድዮ እንድሕር ጌርካ ግን ገንዘብ ከምፃልካ ዝኽእል ፉል ታይም ጆብ ክኸውን፣ ስራሕካ ገዲፍካ ብኡ ክትነባበረሉ ትኽእል ዓይነት ቢዝነስ እዩ። ስለዚ ኦቨርኦል ፅቡቕ ኢለ ይሓስቦ ኣነ ማለት እዩ። ስፔሻሊ ኣዴታት ድኾንክን ከምዚ ከማይ ማለት እዩ፣ ወፂአን ክሰርሓ ዘይክእላ ወይ ከዓ ክሰርሑ ዘይክእሉ ሰባት እንድሕር ኮይንኩም ኣብ ገዛኹም ኮይንኩም፣ ኣብ ገዛኹም እቲ ትርፊ ግዜኹም እቲ ትገብርዎ ቪድዮ መሊእኩም ኣፕሎድ ገብርዎ ትኽእሉ ኢኹም። ፅቡቕ ኢለ ይሓስብ። ቀፃሊ እንድሕር ፅዒርኩምሉ ከዓ ብጣዕሚ ገንዘብ ክንረኽበሉ ንኽእል፣ ብሚልዮናት ዝኸፈሉ ኣብ ወርሒ ኣለዉ ማለት እዩ። ስለዚ ናትካ መንፈዓት ጥራይ እዩ ዘገድስ። ካልእ ከዓ ሰብ ከዓ ክርእየልካ ኣለዎ። መንፈዓት ጥራይ ዘይኮነ ሰባት ከዓ ፎር ፊውቸር ሆፕፉሊ ኣብ ካልእ ደረጃ ክበፅሕ ወይ ከዓ ብዙሕ ክኸፈል ማለት እዩ። ንሕጂ ግን 190 ተኸፊሉ ኣለኹ ማለት እዩ። ኣብታ መጀመርያ ፔቸክ ድሃቡኒ ማለት እዩ። ክኸፍሉኻ ከለዉ ዩቱብ ከዓ ጉግል ኣድሰንስ ትበሃል ኣሎ። ንዑ ተውፅእ ነቲ ናትካ ባንክ ኣካውንት ከዓ ሊንክ ትገብር ማለት እዩ። ልዕሊ 18 ዓመት ትኾንካ፣ ትሕቲ 18 ዓመት ትኾንካ ኣድረስ ብናትካ ፋሚሊ ጌርካ ናቶም ባንክ ኣካውንት ሊንክ ጌርካ ክትከፈል ትኽእል ኢኻ ማለት። ስለዚ ብጣዕሚ ኢዚ። ስለዚ ብሓፈሽኡ እዚ ይመስል እቲ ናተይ ተመክሮ ኣብ ዩቱብ ማለት እዩ። ዝኾነ ሕቶ ርእይቶ እንተለኩም ከዓ ንገሩኒ ኢኹም።